ኣነ ብሕጊ ክሓታ እያ ትውዳእ ኣየውፀን ኢላትኒ እያ። ኣብ ሕጊ ክሓታ እየ። ኣብዚ ኣብ ህዝቢ ሰሚዐ እንታይ ከም ዝብለ እንታይ ካብ ሕጊ ሕጊ ትብል ክተውፅኣ እንታይ ሕጊ ሕጊ ኢኻ ትብል? ተውፅአ ዶ ዘይተውፅአ? ኣየውፀን እኮ ኢላትካ። እዚኣ ነብሳ ዝኸኣለት እያ። ኣየውፀን እኮ ኢላትካ። መን እዩ? ፋኒ ኪድ እሺ ብሕጊ ሕተተኒ። ኪድ እሺ ውፃእ። ኣንቲ ሲልክ እንደዘይ ኣታ ፅናሕኒ ፋኒ ኻሲ ማ ኩሎም መዓት ሽዱሽተ ኣነ ዘይፈልጦም ኣብኡ ሸውዓተ ሽዱሽተ ኮነ ሒዛ ንዓይ ክረኽበካ ኢላትኒ መፅየ። ሽዑ ከምዚ ገርና ፊልሚ ከምዚ ክንራኸብ ከለና ከምዚ ከምዚ ንግበር እሞ ከምዚ ንስራሕ ኢላ ካሜራ ገለ ቀሪባ ፀኒሓትና ኣነ ዘይፈልጦ ኣነ ከዓ ዑጭ ኢለዮም ኣይሰርሕን እየ ዑጭ ኣነ ወላ ሓንቲ ኣይሰርሕን እየ ምሳኹም ኢለዮም ዑጭ ኢለዮም። ሸዓ እንታይ እንኳ እንታይ ዓይነት ደንቆሮ ዲኻ ገለ ኢሎምኒ ኣይሰርሕን እየ ምሳኹም ዘይሰርሕ ኮይነ ኢለ ሸዓ ኣጓንዮምኒ ከይደ ሸዓ ንሰፈረይ ተመሊሰ። መን እዩ ደንቆሮ ኢልካ? ፋና ዓርከይ ካ ስማዕ እሞ ዝኾነ ስማዕ እሞ ናይ መሰንጀር ትዕለን ገለ ናይ ከምኡ እኮ ኣይኮነን ዘሎ ጉዳይና እኮ ጉዳይና ናይታ ቪድዮ እኮ እዩ ዘሎ። እዩ ፍትሒ። ብመሰንጀር ጉዳይ ክወፅእ ከሎ ከምዚ ትበል ገለ ገለ። ነይ ኣነ ጉዳይ ኣይኮነን ኣይኮነን። ተውፅለይ ዲኺ? ነይ ናይ ከውፅኦ። ነቲ እቲኸዮ ዘለኹ። ነይ ናይ እትየ እሞ ዘለኹ ፖስተር እኮ እትየካ ነይራ ኣውፅኤካ እኮ እሱ ዶ ኣይኮንናን ተሰማሚዕና? እንታይ ፖስተር? እቲ ኣብቲ ክስታይ እትኸዮ ዘለኹ ኣብቲ ዩቱብ። እንታይ እሞ ኣብቲ ዩቲብ እትየ ዘለኹ እንታይ እዩ? እዛ ቆልዓ እንታይ ብዛዕባ እንታይ ኢና ንዛረብ ዘለና? እዋ እሞ እንታይ ኢለ እትየካ እኳ ኢለካ ሕማቕ ዘረባ እኮ ተዛረብካ እንታይ ኢለ እየ እትየካ ንዓኻ ፖስተር ገይረካ ነይረ ከም ሓቂ ኣውፅኤካ ከዓኒ ተወዲኣ ወይ ብሕቡእ ካሜራ ቀዲሐ ዶ እትየካ ኢና ንዓኻ? ዋ እንታይ ትዛረብ ኣንታ? ዋ እቲ ታሪክ ጠቕሎ እቲ ርእስቲ ብነብሱ ደምስዮ። ናይ ኣርእስቲ እየ ዝድምስሶ ኣርእስቲ እኮ ናተይ እኮ እዩ። ዋላ ገለ ሽግር ኣለዋ መስለኒ። ኩሉ እቲ ዛንታ። ክነግረካ ፋኒ እቲ ዛንታ ብለካ ኣለኹ ናተይ ዛንታ እዩ ናይ ባዕለይ ዛንታ እዩ ተረዲካኒ? ምን ባኒ ተብሎ? እወ ሕጂ ከመይ ክትብሊ ዘለኺ ስኺ እንታይ ኣውፅኤልካ ክትብሊ ዘለኺ ፖስተር ጥራይ ዲኺ ኣውፅኤ ትብሊ ዘለኺ? እዎ ፖስተር ኣውፅኤ ኢሉኒ እኮ ትማሊ እዚ ትማሊ ዝተዛረብኩ። እወ ሕጂ ኦኬ ፅንሒ ዘይተረዳእክዮ ነገር ኣሎ። ሕጂ ንስኺ እቲ ፖስተር ናቱ ስእሊ ጥራይ ኣውፂኽዮ እቲ ርእሲ ናይ ንሱ ዝብለክ ዘሎ እቲ ቪድዮ እዩ እኮ ዝብለክ ዘሎ። ኣነ ቪድዮ ዳኣ ትኾን ኢሉ ከውፅኦ ቪድዮ እኮ ናተይ ታሪክ እኮ እዩ ደሎ። ኦኬ ንሱ ናትክ ታሪክ ኣለዎ ግን ንሱ ከረዳእክ ፅንሒ እሱ ናትክ ታሪክ ሓዊስኩሉ ኣለኺ ኧረ ጌርኩሉ ኣለኺ ንበሎ ናቱ ግን ብራዘሩ ካብ ደገ ከም ዝወፀ ንሱ ፋኒ ዓርክኺ ከም ዝነበረን ብራዘሩ ካብ ደገ ከም ዝመፀን እዩ ዘሎ እቲ ኣርእስቱ ዘሎ ዝሰማዕክዎ ኣነ ማለት እዩ። ናይ ኣይኮነን እቲ ብራዘሩ ይኮነን ናቱ ኣድናቂ እምበር ብራዘሩ ይኮነን። ከይ ናቱ ኣድናቂ ከመይ ኣድናቂ ማለት ትርዳና ኣነ። ናቱ ኣድናቂ እምበር ሓዊ ይኮነን። ሓዊ ዳ ተኮይነ ኢለ ካበይ ከምፅኦ ሓዊ ዳ? ንሱ መፂኡ ገዛ ገለ መለ ዘፈራርሓክ ነይሩ። ንሱ እንዲ ገዛ መፂኡ ዘፈራርሓክ ነይሩ። ሓዊ ይኮነን ናቱ ኣድናቂ እዩ ሓዊ ይኮነን። እቲ ፊልም ይረኣኻያን ፅቡቅ ጌርካ። ፍትሒ ኣነ ካልእ እቲ ናብ ህንዲ ድዩ ተቐይሩ እቲ ፊልም? ፍትሒ ኣነ ካልእ እሲ ኣይተውፅኤን ሓንቲ እኮ ሓንቲ ቃል በቃ እወይ ተውፅለይ ዲኺ ሉላ ሓፍተይ ተውፅለይ ዲኺ ኣይተውፅኤን ወይ ኖ ወይ ከውፅአ ክልተ። እንታይ ክትገብር ተዘይወፅኤ? ኣቲ ብድዐ እሞ ኣይትዛረቢ እንታይ ክትገብር ኣይትበሊ። ኣይኮነን ፍትሒ ስቕ በል። ነይ እሞ ፅንሒ ፅንሕ ኣይትበሊ። ንሕና ብኽብረት ኢና ንሓተክ ዘለና ፅንሒ ክነግረክ ብኽብረት መልስና እንታይ ክትገብር ኣይትበልዮ። እሞ እንታይ ክትገብር ገለ እንታይ ክትገብር ኣይትበልዮ። ንሱ ሕጂ ብናቱ ኣርእስቲ ብናተይ ተሰሪሑ ስለ ዘሎ ነቲ ቪድዮ ኣውፅለይ ይብለካ ብትሕትና እኮ ዝሓተክ ዘሎ። ስምዓኒ ነግረካ ፍትሒ ኣነ እውን ብሕስረት ኣይመለስኩን ምዚ ሰብ እዚ እኮ ነይማ እንደ ወጣኹስ እንታይ ክትገብር ገለ ኣይትበልዮ። ንስኺ ብርስፔክት ተዛረብዮ። ቀዳማይ ነገር ብርስፔክት መተራዱ ሕጂ ፋና ዓርኪ ከመይ ክትደሊ? እሺ ኣራይ እሺ ብርስፔክት ተውፃለይ በቃ ተውፃለይ። በቃ እንታይ ይብለክ ኣሎ እስኺ ኣለኪ ናትክ እኮ ብሕጂ ክትሰርሒ እኮ ትኽእል ኢኺ እኮ ፊልሚ ነታ ናቱ ቪድዮ ተውፂኹሉ እኮ እንተ ደሊኺ እቲ ካልእ ፓርት እኮ ብኻልእ ጌርኪ ክትቅፅልዮ ትኽእል ኢኺ ኣቋሪፅኪ። ብናተይ ዛንታ ጥራይ ይተኣለ ወላ ኣብኡ ወላ እዚ ዝመፅእ ወላ እዚ ዝመፅእ ብናተይ ዛንታ ኣይትስቀል። ክሰርሕ ከም ዝኽእል ዝኾነ ዓይነት ኣሰራርሓ ሲ ይፈልጥ እየ ተረዲካኒ? እዚ ፊልም እዚ ክሰርሕ ከም ዝኽእል ብኻልእ ሲ ይፈልጥ እየ ይብለካ ኣለኹ ብኻልእ ነገራት ማለት እዩ። በቃ እሞ ዕፁው ኣቢልካ ነታ ቪድዮ እንዶ ዕፁው ኢልካ ሽዑ ንስኻ ይቐስን ንሕና ኸዓ ንቐስን። ንምንታይ ዘፍሰስኩሉ እሞ ተኾይነ ኢለ ክዓፅዎ፣ ተኾይነ ኢለ ክዓፅዎ። ካብ መጀመርታ ኣፍቂድኪ ክትሰርሒ ነይርኪ እያ፣ ካብ መጀመርታ ኣፍቂድኪ ክትሰርሒ ነይርኪ። እንታይ ኢለ ከፍቅድ ነይርኒ? ኣነስ ከምዚ ከምዚ ዓይነት ኣለዋ፣ እንታይ ይስምዓካ፣ ከምዚ ከምዚ ዓይነት እትወላ ኣለኹ ትብልዮ። ስምዓኒ እንዶ፣ ኣነ ኣፍቂረዮ እኮ ፋኒ እኮ ብዙሕ ነገር ዘይገበረለይ እኮ ኣሎ። ኣነ ክዛረበሉ ይደልን እየ ብዚ ቲክቶክ እምበር ብዙሕ ጉዳያት እኳ እዩ ዘለና ኣነ ምስ ቆልዓ። ፍትሒ ወላ ሓንቲ ነገር እኮ ይትፈልጥኒ ኢኻ፣ ኣነ ንሱ ኣንተ ከም ሓወይ ዶ ትብልኒ ኣይነበርክን፣ ሓወይ ዶ ይበልክና። ተዛረብኒ፣ ተዛረብኒ። ድሌትኪ ተዛረብኒ። ኣነ ተዛረብ። እሞ ሓውኺ እንተኾይኑሲ፣ ጃማን ሓውኺ እንተኾይኑሲ፣ ከም ናይ ኣሕዋት ጌርኪ ዘይትሰርሒ፣ ናይ ምንታይ ከምዚ፣ እቲ ፊልም እኮ ከም ብራዘሩ እስኺ፣ እ? ተነግረካ። እዚ እቲ ኣብ ሕክምና፣ ካብ ሕክምና ዝነበረሉ ግዜ ንጽባሒቱ ዝተሰርሐ ፊልም እዩ ዝነበረ፣ ሕጂ ደኣ ተዘርጊሑ ኮይኑ እምበር። ተረዲእካኒ? ትሰምዐኒ ኣለኻ ዝብለካ ዘለኹ? እዎ። ካልኣይ ከዓኒ፣ ካልኣይ ከዓኒ፣ ኣነ ኣብ ፊልሚ ኣብ ፖስተር ኣእትየዮ። ናቱ ዝጋነን ነገር የለን። እቲ ሓዉ ትብሎ ዘለኻ ኣድናቒኡ እዩ። ኣድናቒኡ ኣብዚ ዓዲ ዝነብር ዝነበረ እዩ። እቲ ፊልም ዋላ ደጊምካ ፍትሒ ኣይትዛረብ። ኣንቲ ነቲ ሰራሒ ኮንኩም ብራዘር ኣክተር ደኣ ካልእ እንድዩ። ካበይ ኢኹም ጽሕዮ እንታይ ፈልጦ? ኣነ እኮ ነታ ዛንታ ተጻሒፋ ዘላ ልክዕ ከም ሓዉ ኮይኑ ካልእ ሰብ ኣክተር እዩ ዝዋሳእ ዘሎ። ናይ ከም ሓዊ ኣይኮነን፣ ከም ፍትሒ። ፍትሒ። ስቕ በል ኣይትዛረብ ሕጂ። ሉሉ ኣነሲ ተውፅኤ ዶ ከይተውፅኤን ሓንቲ ሓፃር ዘረባ። ወይ ኣይውፀን እየ ወይ ከውፅአ እየ። ክነግረካ እንዶ፣ ተኾንካ ሓሚምካ ንፅባሒቱ ተራኺብና ኔርና ዶ እንድሕር ፅባሒቱ ዝሓመምካሉ ግዜ? ኣበይ ተራኺብና ማለት እዩ? ተራኺብና ብኣካል። ተራኺብና ብኣካል፣ ተራኺብና እሞ እንታይ ኮንኪ? ተራኺብና እሞ እንታይ ተባሂልና? ሓንሳእ ክንሰርሕ ኢና ኢልክኒ። ካሜራ ምስ በዓል ኤማ ኩሉ ካሜራ ሒዝኩም መፂኹም። ኦኬ፣ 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 ጽንሒ ሉሊ። ኣብዚኣ ሕጂ እዛ ጉዳይ እዚኣ፣ ስምዒ፣ ስምዒ ነግረኪ። እዛ ጉዳይ እዚኣ ብውሽጢ ዶ ንፍትሓያ? እዛ ጉዳይ ብውሽጢ ዶ ንፍትሓያ? ፍትሒ፣ ፍትሒ። ኣታ ፍትሒ። ኣቲ ንቁሩብ ተረድእና። ዋ፣ እንታይ ትኾን ኣላ እዛ ጓል? ፍትሒ ስቕ በል። ፍትሒ ስቕ በል። ሓንሳብ እንደ ጽናሕ ፋንኻ፣ ዋ፣ እንታይ ትኾን ኣላ? ኖ፣ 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 ስቕ በል። ጽናሕ እሞ፣ እንታይ ኢልክኒ? ስማዕ፣ ምስ በዓል ኤማ ኩሎም መዓት ሽዱሽተ ኣነ ዘይፈልጦም ኣብኡ ሸውዓተ ሽዱሽተ ኮነ ሒዛ ንዓይ ክረኽበካ ኢላትኒ መፅየ። ሽዑ ከምዚ ገርና ፊልሚ፣ ከምዚ ክንራኸብ ከለና ከምዚ ከምዚ ንግበር እሞ ከምዚ ንስራሕ ኢላ ካሜራ ገለ ቀሪባ ጸኒሓትና ኣነ ዘይፈልጦ። ኣነ ኸዓ ዑጭ ኢለዮም፣ ኣይሰርሕን እየ ዑጭ፣ ኣነ ወላ ሓንቲ ኣይሰርሕን እየ ምሳኹም ኢለዮም፣ ዑጭ ኢለዮም። ሽዓ እንታይ እንኳ እንታይ ዓይነት ደንቆሮ ዲኻ ገለ ኢሎምኒ፣ ኣይሰርሕን እየ ምሳኹም ዘይሰርሕ ኮይነ ኢለ፣ ሽዓ ኣጓንዮምኒ ከይደ፣ ሽዓ ንሰፈረይ ተመሊሰ። መን እዩ ደንቆሮ ኢልካ? እዚኣ ንባዕላ እንታይ ዓይነት ደንቆሮ፣ ነቲ ወዲ ሽዑ ሓደ ወዲ ነይሩ ሽዑ፣ እሞ እሺ በል፣ በታ ዩቱባ፣ በዚኣ፣ በዛ ዩቱብ፣ በዚኣ ወፂኻ፣ ኖርማል፣ በዚኣ ኣቲኹም ሳብስክራይብ ግበሩላ በሎም ኢልኒ። ኣይብልናታ፣ እንታይ ምልከተካ፣ ምስኣ ዘረባ ተሃሊካ፣ ምስኣ ወዲኻ ኺድ፣ ምሳይ ዘረባ ትበሃል የብልካን ኢለዮ። ኣብዚ ናተይ ከዓ ተዛረቢ፣ ኣውፅዮ፣ ኣብኡ ዝኾነ ሪከርድ ገለ ቀዲሕኺ ምሽ ዶ፣ ዝኾነ እንተሃልዩና ስማዕኒ ነግረካ። ነጊርናኪ ከምዚ ገለ ኢልካ ኣይትሰንብዲ። ወይ ብውሽጢ ፍትሕዮ ወይ ከዓ እቲ ሓቂ ዝዛረቦ ዘሎ ከም ዘይክሳይ ትግበርዮ። ከነውፅኦ ኢና፣ ከነውፅኦ ኢና እቲ ሓቂ። ኣነ ከውፅኦ እየ። ክተውፅኦ እቲ ሓቂ። ንዓይ ኣውፅኦ። እሞ ካቢ ፋና ዓርኪ ጽናሕ እሞ ጽናሕ ስምዒትካ መስኻ ተረጋጋ እሞ ጽንሒ ስኻ። ካብ ኣብ ላይፍ ተውፅኦ ዝኾነ ዘረባ እስቲ ብውሽጢ ተራዲእኹም ትፈትሕዎ ንብለኪ ኣለና። እንታይ ኣብዚ ኣብ ላይፍ ወፅአ ተዛሪበ ፈልጥ እየ። ንሰባት እንታይ፣ ሰባት እንታይ ክገብሩልኪ? ሰባት ነጊርክዮም ጉዳይ ክብዚ። ባዕሉ እኮ ኢኹም ኢልኒ። ክዘራረቦ እኮ እዮም፣ ኣነ ክድውለሉ እኮ እዮም፣ ክልምኖ እኮ እዮም። ግን ኣይደልን እየ። ብውሽጥኻ ተራዲእ የለኽን እያ። ብውሽጥኻ ተራዲእዮ፣ ብውሽጢ ተራዲእ የለኽን። ከረድኦ ኢለ ስብለካ ኣለኹ። ፍትሒ ስምዓኒ ንዓይካ። ከረድኦ ኢለ ስብለካ ኣለኹ። ዓቃር እኮ ዝብለኪ ዘሎ ንሱ እታ ቪድዮ ውፅላ ይብለኪ ኣሎ እኮ። ኣይደለያን እኮ እታ ቪድዮ። እዋ። ናይ ቪድዮ ትብል ኣለኻ? ነታ ቪድዮ እትኽያ ዘለኻ ኣብታ ዩቱብ ንሳ ውፅላ ይብለኪ ኣሎ ሓፃር። ናቱ ይኮነን እኮ ኢለካ። ወላ እንዳመን እንታይ ዳ ዘይንፈልጦ ፋኒ ሓድሽ ኣሎ ድዩ? ስምዐኒ፣ እዚ ጉዳይ እዚስ ጉዳይ እዩ። ያ ጉዳይኩም ምዃንና ንፈልጥ እኮ። እሞ ኣይተውፅኤን። ተረዲእካኒ? ያ። ኣይተውፅኤን ዲኺ? ኣነ ንሱ ተረዳዲእና ክንገብሮ ኣለና እምበር። ስምዓኒ ነግረካ ፋኒ፣ ናይዚ ኣብኡ ዘእተኹካ ፖስተር እውን ፖስት ምሳይ ዘራኽብ የብልክን። ምሳይ ተዛሪበ ኣነ ጽንሒ፣ ምሳኺ ዝኾነ ይሰርሕኒ። ምሳኺ ክሰርሕ ኣነ ፍቐደና ኣይኮንኩን። ኣነ ምሳኺ ኣይሰርሕን ኢለኩም ተወዳእ። ብኸምኡ ጸሊእኩምኒ ሓቂ ምዝራበይ። ብኣካል ተራኺብና ሲ ኣይሰርሕን እየ ተወዳእ። እሞ ኣውፅለይ። ምሳይ ከዓ ብናተይ ከዓ ክትሰርሒ ትኽእል ኢኺ። ኣውፅለይ። ወይ ኣውፀኒ ወይ ከውፀየ። ነና ተውፅኦ። ነቲ ቪድዮስ ወይ ከውፀየ በልኒ ወይ ከዓ ኣየውፅኦን እየ። ሓንቲ እያ ናተይ፣ ክልተ ቃል እየ ሓይተኪ። ካብኣ ወይ ከውፀየ ወይ ኖ፣ ኖ፣ ክትነግርኒ ወላ ሓንቲ ክትነግርኒ ኣይደልኒ። ኣይደልኒ፣ ኣይደልኒ ክትዛረብኒ ሲ። ኣታ ስምዓኒ፣ ስምዓኒ። ኣይሰምዓኒ። ከምቲ ብሜሴንጀር ትዕለኒ ኮንካ ኣለኒ ንዓይ፣ ሕራይ ዶ? ከምዚ ብዚ ፋራ ፋራ ትፃወቶ ንዓይ ትፃወተለይ። ኣንቲ እንደበለ ሲልክ እንደተረዳዲእና ገለመለ ገለመለ ኣይትበል፣ ሲልክ እንደመልስሉ። ፋና ዓርኪካ ስምዐ እሞ ዝኾነ ስምዐ እሞ። ናይ መሰንጀር ትዕለን ገለ ናይ ከምኡ እኮ ኣይኮነን ዘሎ ጉዳይና እኮ። ጉዳይና ናይታ ቪድዮ እኮ እዩ ዘሎ። እዩ ፍትሒ። ብመሰንጀር ጉዳይ ክወፅእ ከሎ ከምዚ ትበል ገለገለ። ኣነ ጉዳይ ኣይኮነን፣ ኣይኮነን፣ ፅንሒ፣ ከምኡ ኣይኮነን። እስኻ ፋና ኣይትዛረብ፣ መፅናሕ ክሳይ ትግበር። እታ ቪድዮ ክልተ ሓንቲ ሕቶ ሓይትኩይ። እታ ቪድዮ ተውፅለይ ዲኺ ተውፅለይ? ንወዲያ። ሓንቲ እኳ እታ መልሲ። ወይ እምቢ ወይ ኖ እኳ። ፅዒረሉ ኢለካ ኣየውፀን እየ። ኣይተውፅአን ኢኺ? ንዓኒ፣ ንዓኒ ፊሊ። ተረዲእካኒ? ኦኬ፣ ፅናሕ ፋኒ፣ ፅናሕ፣ ፅናሕ። ግን ስምዒ፣ ክልተ ግዜ ሓሲብክላ ዲኺ? ስምዓኒ፣ ስምዓኒ ፋኒ፣ ንዓናይ ንዓናይ ኣይትበል። ናተይ ናትካን ጉዳይ ካብ መጀመርያ ክሳብ መወዳእታ ተዛረባ። ኩላ ነገር ተተዛሪብካ ኢልክኒ እኮ እሞ፣ ኣነ ዝደልሲ ኢልክኒ። ኣታ ስምዓኒ፣ ከውፅኦ ትደሊ ዲኻ እቲ ቪድዮ? ጠቕላላ ዋላ ዝኾነ ከውፅእዎ። ተውፅኤን ፈረቓን ተውፅኤ ኣብ ውሽጢ ለሚነክኒ፣ እንታይ ትዛረብ እዚ ዳ? እሺ፣ ስምዓኒ ነግረካ። እንታይ ኮይነ ኢልካ ጓል እዚኦም ኩሎም ኣብ ቲክቶክ እናፀረፉኒ ሓሚምካ ሕክምና ዝኣተኻሉ ወፂኻ ተዛረብ። ሲስተር እያ እምበር ወላ ሓንቲ ነገር የብልናን ኢለካ ዝበልኩኻ ግዜስ ተኾንካ ዘይተዛረብካ? ተዛሪቡ እንዲ ትማሊ። ዝፀረፈክሎ፣ ቪድዮ ከፊቱ ዝፀረፈክሎ እንትርኮ ቪድዮ ከፊቱ ዝፀረፈካ ኣሎ ዶ የለን? ኣብ ኮመንት ደኣ ዋላ ንዓይ ዝፀርፉኒ ዋላ ንዓይ ዝፀርፉኒ። ምን ኣሎ ዘይተዛረበ? እሺ፣ ሃራይ ተዛረብ፣ እሺ። ኣብ ናይ ፊልም በርዝደይ ከማን ተዛሪቡ ኩሉ ሰብ። ኢለካ ሓራይ ደሓን እዩ። ወላ ኣይዛረቡ ከደስ። ስምዒ፣ ኣነ ምስኡ ተሓታትነት፣ ሃራይ፣ ምስኡ ተሓታትነት ኣለ። ቪድዮ ከፊቱ ክስቶ ፀሪፉ ንበልኒ። መን፣ መን? ቪድዮ ከፊቱ ሲ ብሰንካ ክስቶ ፀሪፉኒ ይበልኒ። ክነግረካ፣ ካብ ካልእ ከይከድና ሲ ሸላ ከማን ኣለኩም ኣብ ናይ ፊልድ ገዛ በርዝደይ ኣትዩ ዝተዛረበ። ናብ ካልእ ከይከድና ማለት እዩ። ዋይ፣ ሸላ ንዓይ፣ ሸላ ፀሪፍኒ ገለ ኢልክ ዝኾነ ገለ እንተበልኒ፣ ኣነ ወላ ጽናሕ መፋና ዓርኪ፣ ሕጂ ከመይ መሲልክ ክብል ክነግረኪ። ስምዒ ነግረኪ ሕጂ ከመይ መሲልክ ክብል። ሕጂ እቲ ሸላ ዝዛረቦ ዝነበረን ምስ ፋንን ዘራኽብ የብሉን። ሰብ ናቱ ርእይቶ እዩ ተዛሪቡ። ሰብ ናቱ ጸገም እዩ ዝዛረብ። ንስኺ ከዓ ሰብ ጸሪፉኪ፣ ንሕና መዋእልና ኣብዚ ቲክቶክ ክንደይ ጸርፊ እናሰኪምና ንኸይድ። ሰብ ጸሪፉኪ ንዓኺ እንታይ ለግበኪ? ናይ ፍትሒ ኣይኮነን። ኣነ ኢለ ትማሊ ሓፍተይ ምዃና ነጊሩልኪ። ፍትሒ ስምዓኒ ነግረካ። ዝኸውን ኖርማል ነይሩ። ኣብ ፋሚሊ በፂሑ ተዛሪበ እየ ንዑ። ሕጂ ሲ ኣብ ቲክቶክ ወፂና ንዛረብ ውፅእ ኢልና ሲ ስምዓኒ። እማ ኣብ ሕክምና ኮይኑ ላይፍ ክኣቱ? ኣታ ፍትሒ ዘይትፈልጦ ይዛረብ። ንፅባሒቱ እንድሕር ፅባሒቱ መፂና ኣይረኺብኒ እዩ። ኣብ ሕክምና ኮይኑ ገለ ይትበል። ተራኺብና ኣቲ መፂ እንዲ ሽዑ ካብ ሕክምና ወፂ ኣነ ከም ዝወፀ ሽዑ መፂ ነይሩ እንዲ። ግን መን እዩ ኸ ፀሪፉ ክሰብ ሕራይ እስኪ ሰብ ፀሪፉ እንትብላ ኣብ ኮመንት እዮም ፀሪፎም ኸ መን እዩ ገፁ ከፊቱ? ሓንሳብ ክንዛረብ ስቕ በለና፣ ሓንሳብ ክንዘራረብ። ተዛረብ፣ ተዛረብ፣ ወዲ እስከ ተዛረብ። እሺ፣ ሰማዕኪና። ወላይ ከዓኒ ናይ ሓደ ወገን ኮንካ ይዛረብ፣ ናይ ክልተ ወገን ኣነ ሓቂ ዝፈርድ ዘለኹ፣ ኪድ ተዛረብ። ናይቲ ሓቂ። ላላ። ንዑ ሲ ምስ ትድልየ ኣለኽ ነዚ ቆልዓ ትድልየ ኣለኽ ትረቦ ማይ ሲ ከምዚ ሓኪም ከመይ ትድልየ ኣለኽ። በጃኻ እስከ ስቕ በል። በጃኻ ዘይኮነ ነገር ኣይትዛረብ። ኣርተ ኣንቲ ሉሊ፣ እሺ፣ ተዛረብ፣ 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 ተዛረብ። ውፃ ውፃ ይብሉ ኣለዉ። ኣነ ሲ ሕጂ እንታይ ውፃ ውፃ ይብሉ ኣለዉ ዘለዉ ምክንያቱ እንታይ ድዩ? ክልተ ነገር ኢላትና ወይ ከውፅኦ ኣየውፅኦን ኢላትና። ካብዚኣ ንላዕሊ ዘረባ ኣይደልና ውፃእ። ኣነ ብሕጊ ክሓታ እያ ትውዳእ። ኣየውፅኦን ኢላትና እያ፣ ብሕጊ ክሓታ እየ። ኣብዚ ኣብ ህዝቢ ሰሚዐ እንታይ ከም ዝብለኒ። እንታይ ኢኻ ብሕጊ ሕጊ ትብል? ክተውፅኣ እንታይ ሕጊ ሕጊ ኢኻ ትብል? ተውፅኦ ዶ ተውፅኦ? ኣየውፅኦን እየ እኮ ኢላትካ። እዚኣ ነብሳ ዝኸኣለት እያ፣ ኣየውፅኦን እየ እኮ ኢላትካ። መን እዩ? ፋኒ፣ ኪድ እሺ፣ ብሕጊ ሕተተኒ። ኪድ እሺ፣ ውፃእ። ኣንቲ ሲልክ እንደዘ ኣታ ፅናሕ ፋንኻ ሲ ዓሱ ስለ ዘይነበርኩ ብዛዕባ ንሱ ክዛረበኪ ክእልኒ። ሕጂ ግን ሓፃር ንሱ ዝብለኪ ዘሎ ንሱ ሕጊ ከምዚ ክሳይ ከሳይ ካብ ዝብለኪ እታ ቪድዮ ኣውፅሎ እሞ ንሕና ካ ንድቅስ ወዲና እንታይ ኣለና? ኣነ ነግረካ ፍትሒ። ቀዳማይ ነገር እቲ ቪድዮ ንዑ ዝወቅስ ቪድዮ ኣይኮነን። ደሓን ከረድአካ፣ ደሓን ኩሉ ከረድአካ ማለት እዩ። ንዓይ ዝወቅስ እቲ ንምንታይ ገዲፍክዮ ዝብል ሲ ንዓይ እዮም ዝወቅሱኒ ዘለዉ። እቲ ቪድዮ ኣይረኣኻዮን ክትከውን ትኽእል ኢኻ፣ ወላ ኣይተረድአካን ክኸውን ይኽእል እዩ፣ ወላ ርኢኻዮ ማለት እዩ። ተረዲእካኒ? እቲ ወዲ ሓወይ ብራዘሩ ገለ ካብ ደገ መፂኡ ኣብ ገዛ ገለ ሰንቢድኪ ገለ መለ ከምኡ ዓይነት ርእየ። ስምዓኒ እሞ ክነግረካ ፍትሒ፣ ንእሽተይ ኣድቨርታይዝ ኢኻ ርኢኻ ዘለኻ ንስኻ። ነይ ሪኣ እማሲ ግን እታ ቪድዮ ዳርጋ ኣነ ዳርጋ ምሸለኪ ሕልፍ ሕልፍ ኣቢለ ዝረኣኹዋ ምሸለኪ ንሱ ፋኒ ንስኺ ሓዉ መፂኡ ካብ ፋኒ ርሓቂ ከም ዝብለክን ገለመለን እዩ እታ ቪድዮ ገለመለ ሪኣ። ሓዊ ኣይኮነን። ያ፣ እዛ ርኢኻ ክትኮን ትኽእል ኢኻ፣ ዝተቆራረፀ ወላ ርኢኻ ክትኮን ትኽእል ኢኻ። ተረዲእካኒ? ሓዊ ግን ኣይኮነን። ቀዳማይ ነገር እዚ ዝሕርቕ የብሉን። እዚ ፊልም እዩ። ተረዲእካኒ? ፊልም እዩ ሉል። ኣነሲ ከምዝን ከምዝን ጌርክ ከይነገርክኒ። ኦኬ ተኾራሪና ስለ ዝነበርና ሶሪ ኢለዮ። ኦኬ እቲ ናይ ፖስተር በል ውፅዮ። እሺ ሓራይ ከውፅእ ኢለ ውፅዮ። ተረዲእካኒ? እቲ ናይ ፖስተር ምስ ኣውፀኽዎ ከዓኒ ተመሊሱ ከዓ ቪድዮ ውፅእ ኢልኒ። ቪድዮ ውፅእ ኢልኒ። ኣነሲ ኢለዮ ክንደይ ወፃኢታት ገይረ ዘበልኮስ ከመይ ገይረ እየ ከውፅኦ ኢለዮ። ሰሚዕካኒ? ያ። ከመይ ገይረ ከውፅኦ? ቪድዮ እዚስ ከውፅኦ ይክእልኒ። ከምዝን ከምዝን ተደሊኻስ ብሓደ ንስራሕ፣ ምሳኺ ክሰርሕ ኣይደልኒ። ኦኬ ሕራይ። ወላ ሓንቲ ምስ ተበፃሕናዮ ነገር የብልናን። ወላ ሓንቲ ማለት እዩ። ካልእ ነገር ተባፂሕናቶ ንኸውን ወይ ተሓራሪቕና ወይ ተቢልናቶ ንኸውን ነርና ንሱ እዩ። ወላ ሓንቲ ወላ ሓንቲ ዘጋጥመና ነገር የለን። እሞ ንሱ ካ ዘሎ ስታ ቪድዮ ተውፃለይ ጥራይ እኮ እዩ ዘሎ። ፍትሒ ኣነ ግርም ዝበለኒሲ ናይ ቪድዮ ክወፅእ እዚ ኖርማል ፊልም እዩ። ወላ ከማንሲ ወላ ፊልም ኮይኑስ ንዕኡ ዘውቅስ ነገርሲ የብሉን። ኣነስ ወላ ሄንስ ሰትየ ከማን ከምዚ ገይረ ሰኺረ ኣይፈልጥን። ሰኺረ በቃ ከይትረዳእኒ ወላ ሄንስ ሰትየ ከማን ሰኺረ ኣይፈልጥን እየ። ኣቲ ዝብለኪ ዘሎ ስምዕና ትሕዝና እታ ቪድዮ ውፅለይ ዝብለኪ ዘሎ ካልእ ወላ ሓንቲ በቃ ሰኺረ ኣነስ በቃ ወላ ክፀድፍ በዚ ይሕሸኒ። ስምዕኒ ዝብለኪ ዘለኹ ዋ ጭንቀት ገይረ ኣነ ንባዕለይ ዋ ንዑ ስምዕዮ ተዘራረቡ ተረዳድኡ። ኣይሰምዐካን እየ ዘለኹ ዘይበልካ ፍትሒ ይሰምዐካ ከለኹ። እዎ መሲ ዝብለኪ ዘሎ ንሱ ሲ እታ ቪድዮ ተኾይኑ ትማሊ ይሕዋትና ኢሉ ተዛሪቡ ኣብ ቲክቶክ ወፂኡ። እሞ ይሕዋትና ኢልካ ተዛረበሊ እሞ እታ ቪድዮ ከውፅኣላ እኮ እያ ነይራ እታ ዘረባ ኢልኒ። ኣይኮነን ኣነ እቲ ፖስተር ከውፀልካ እንደ ኢለዮ ኣነ እኮ ኢለካ ፍትሒ ሕጂ እውን ተተረዳዲና ሽግር የብሉን ከውፅኦ ክእል እየ እቲ ዩቲብ ዘሎ ቪድዮ ኖርማል እዩ ንዓይ። ሕጂ 10 ደቂቃ ከምዚኣ ገይረ ቀዲሐ ሲ ከምፀን ዝኽእላ እየን እቲአን እንታይ ዝበሃል። ግን ከስ እቲ ነገሩ ኸ ከምኡ ንዓይ ሪፖርት ክገብረኪ እየ ገለ ሰብኣይ ኣንበሳ እስከ ይግበረኒ ንዓይ እስከ ሪፖርት ይግበረኒ። ዩቲብ የውፅእ ይሰርሕ ደጊመ ከምኡ ይኮንኩን ኣነ ከምኡ ሰነፍ ኣይኮንኩን ካብ ምስኡ ምስ ሓዊ ተራእየ ነገራት። ሉሊ ኣብ ከምኡ ከይንበፅሕ ሲ ብሰላም ኣውፅሉ ካልእ ወዲያ እኮ ንሳ እኮ። ኣየውፅኦን እየ ተኢለኻ ማለት እዩ። ኣብኡ ይኣቱ ኣሎ ንሱ ኸዓ ውሳነ ናቱ እዩ ክገብር ውሳነ ናቱ እዩ ክወስድ። ስማዕ እንዶ ፍትሒ ኣነሲ ሉል ሓፍተያ ኢልካ ተዛረብ ዝበልክዎ ግዜ ሲ ኣይዛረብን እየ ኢለ ሲ ሕማቅ ነገር ገይረ ድየ ሕማቅ ተዛሪበ ድየ ኣነ? ናይ ቁም ነገር እየ ተዛሪበ ድየ ኣነ? ሉሉ ሕዝኒ ባ ኣታ ኣነ እኮ ፋኒ ኮንኩን ኣነ እኮ ፍትሒ እየ ሓንሳብ ባ ንዓይ ባ ኩሉ ትሕተትኒ። ወኪል ኮንካ እኮ ኢኻ ትዛረብ ዘለኻ ኣይተረደእካን እምበር። ነ ከም ዓርከይ መጠን ንሱ ከምዚ ከምዚ ዓይነት ሽግር ኣጋጢሙ ኣለዎ። ሕጂ እውን ፍትሒ ክደግመልካ ምሳይ እንድሕር ተራኺቡ ኢለካ ዩቲብ ኣይኮነን ስራሕ ክገብረሉ ክእል እየ እዚ ቆልዓ እዚ ተረዲእካኒ? ባዕሉ ግን ኣብ ህልኽ እትኒ ንዓይ። እሞ እንታይ ኣብ ህልኽ እትኒ? ከመይ ማለት እዩ? ንዓይ ብቐደሙ እውን ሲ ተዛረብ ኢለ ኣብ ዘይወፂ ተዝዛረብ ነርስ ኣብዚ ኩሉ ሳይ ምበፃሕናን ነርና። እሞ እንታይ እሞ ናብ ህልኽ ገለ መላ ኣብ ህልኽ ከይደ ክታ ቪድዮ እንደውፅሉ ወዲኣ እኮ ሽዑ ህልኽ ኣይልድየኩም ገለ ይህልየኩም እስኺ ስኺ ብዘለኹ እየ ትቐስን ንሱ ብዘለዎ ቀስን ወዲኹም ሽዑ ናትኩም ህይወት ትመርሑ እንታይ ኣሎ እንታይ። እሺ ፍትሓዊቻ። ኣብልክና ትኸዲ። ኣሃ ናይ ቻው እኮ ኢለካ ኣይሰማዕካን እንዲኻ። ኣተን ዕባ በጃኽ እዛ ኣምነ ገሪማ እዛ መልሓሲ ሒዝዋ ኣሎ ለማዓንቲ ሰይድዋ እኮ እታ መልሓሲ ወሲድዋ እኮ ሒዝዋ እኮ ኣሎ እታ መልሓሲ። እንስኻ ባ ንዕ ተረዳድእና በጃኺ ተረዳድእና ባ ንዕባ ኣብ ትሕትና ንሓተክና ስለ ማርያም ስለ ኣምነ ገሪማ ስለ እቶም ኩሎም መላእኽቲ ስለ ቅዱስ ሚካኤል ንዕ ስምዕና እታ ቪድዮ ሲ ብሰላም ጌርክስ ፍሪድራ። እዚ ኢለካ እዚ ቪድዮ እዚ ዘውፀኸሉ ነገር ስለ ዘለኒ ብዙሕ ሰልዲ ስለ ዝኸሰርክዎ ሲ ካብ ንዕኡ ከውፅእ ኣነ ምስ ፋኒ ተረዳዲኤ ንዕኡ ናይታ ፖስተር ፖስት ዝበልኳ ኣሕሪቓቶ ዘላ ወይ እታ ኣርእስቲ ናተይ ናቱን ስለ ዝኾነት ንዕኡ ሰልዲ ኣነ ክኸፍሎ ናቱ እንድሕር ደኣ ኮይኑ ሽግሩ ማለት እዩ። ኦኬ ናይቲ ፖስተር ንሱ ትኾን ሽግሩስ ገንዘብ ንሱ ዳ ገንዘብ ኣይደልን እኮ ኢሉ ወላ ንሱ እኮ ከምኡ እኮ ዛሪብና ገንዘብ ዝበሃል ኣይደልን እታ ቪድዮ ጥራ በቃ ጥራሕ ድረ ትኹነለይ እታ ቪድዮ ትውፃለይ ትጓሓፍ እታ ቪድዮ ሲ ገፃ ምፅማፃን ክሪኣ ኣይደልን እየ በቃ ወላ ሃፍ ወላ ምስ ውሕጅ መረባ ማሊእያ እኮ እዩ ዘሎ እታ ቪድዮ ሲ ኣጥፍእ እያ ህልም ኣብል እያ ይብለክ ኣሎ እታ ቪድዮስ በቃ ካብ ምድሪ ዓለም ኔራ ከም ዘይነበረት ኣጥፍእ እያ ይብለክ ኣሎ። ስምዕና ባ እሱ ከምኡ እዩ ዘሎ እሱ ዳ ጠፊእና ድዩ? ንዓይ ከይምልከተኒ እንዲባ። ኤና እቲ ቪድዮ። እዋ። እቲ ቪድዮ ደኣ እሞ ራይ ንዓኺ ደኣ ፍርቂ ጎኑ ናትኪ ኣሎ ንበሎ፣ ፍርቂ ጎኑ ናቱ ኣሎ። እታ ጎኑ ናቱ ከመይ ጌርካ ትእለ? ናይ ሓደ ሰብ በዚ ጎኑ ሃሪምካ እዚ ግምዕ ኢሉ እዩ ክመውት። ከመይ ጌርካ እዚኣ ኣሊኻ ትሃርማ? እዚኣ ስምዒ፣ እዚኣ ንኽለትኪ ጠበቕ ኣላ፣ እዚኣ ጠበቕ ኣላ ንበላ። እዚኣ እምኒ ደርቢኺ ነታ ጠበቕ ክትቀትልኒ ክትሃርምያ፣ እዚ ዕሉ ንኽተብልኒ ንዓይ ከመይ ጌርኪ? ሕጂ ግን ንኩሉ ክጥዕም ነታ ጠባቕ ምእንታን ካይትሃርም ነታ ጠባቕ ቀስ ጌርካ ምስ ውሕጅ መረባ ኣማልእ ተብላ፣ ሽዑ ሰላም ዘለዎ ትነብር፣ እስኻ ሰላም ዘለዎ ትነብሪ። ከምኡ ኢና ዘለና። እንታይ ድዩ እቲ ፀገም መሲልካ ፍትሒ? ብስራሕ ኣይትሓስብን ኢኻ ዘለኻ ንስኻ። ኣነ ብስራሕ ሓስብ ኣለኹ፣ ንስኹም ብምንታይ ትሓስቡ ኣለኹም? በቃ ብኣይ ሰሪሓ ገለ መልታት ገለ። ኣዲና ከምኡ ሓሰብና። ስምዒ ነግረኪ ኣነ እንታይ ድዩ መሲልኪ? ገፅ ጠባቕ ይደፈና ንሲካ ዘይኮና ይዛረስኻ ይደፈና። ሕጂ ኣነ ዝብለኪ ዘለኹ ልሊ ከመይ መሲልኪ? ሕጂ ንስኺ ኣብ ቀሺ ለማዓንቲ ክትናስሒ ኢልኪ ንፅባሕ ግበረለይ ኢልኪ ብዋንነት ክትኸዲ ድኺ? ኣይትኸድን ኢኺ። ኣብ ቀሺ ሎሚ እንተኢልኪ ሎሚ ክትገብርያ። ለማዓንቲ ከናስሓኪ እንተኢልኪ ለማዓንቲ ክትናስሒ። ንፅባሕ ቅየርለይ ኣይበሃልን እዋኑ። ሕጂ እዚ ፋኒ ከዓ ዝብል ዘሎ እታ ቪድዮ እለይለይ እንተኢልኪ ከዓ በቃ ከማ እኳ ሽዑ እታ ቪድዮ ተኣሊሉ ንስኺ ከዓ ወዲእኺ ጉዳይኪ ኣይኮነን። ሽዑ ደስ ዝበለኪ ትገብሪ ዝሓተኪ የለን። ንሱ ከዓ ወላ ሓንቲ ሽዑ ኣይትቐስንን፣ ወላ ንባዕልኺ ወላ ንባዕልኺ እንድሕር ሰብ እዮ ወግሐ ፀብሐ ብዛዕባ ቪድዮ።